ባህሊ ሓያል ቀለቤትን ዘይብታኽ ሰንሰለትን ይዝፈጥር ወለዶታት ብስጡም ምርኽኻብ ይቕጽልዎ ንባህሊ ዝዘርጉ ንፋሳት ወትሩ ምሸበቡ ባህሉን መንነቱን ክዕቅብ ዘይከኣለኻ ግዳይ ይኸውን ዘለናይ መድረኽ ዓውለማውን ማዕረት ጽቡቕ ናይ ሓበሬታ ቴክኖሎጂ ምዕባለ ሒዝዎ ዝመጽእ ባህላዊ ዝርገት ውሕድ ኣይኮነን እቲ አንጻር ስብዕና መንነትን እንታይነትን ዝፈጥር ማዕበል ገጢምካ ክትምክት ግዴታን ሓላፍነትን ነውሰከፍ ስድራ ይኸውን ኪኖ ስድራ ኮምን ቤት ትምህርትን ውን ዓብ ግደ ከም ዝህልዎ ኣይካትዕን ምዕቃብ ባህልን መንነትን ናይ ነውሰከፍ ሰብ ሓላፍነት እዩ ከም ማእከል ናይቲ ሓላፍነት ግን ውህድ ስራሕ ይሓትት ንኸም ኤርትራ ዝኣመሰላ ብሓያል መኸተን ጽንዓትን ዝደልደላ ሃገራት ምኹስኳስ ስልጡን ባህልን ምሕያልን ምዕቡል ልምድን ይጽንሐለይ ዘይበሃሉ ስራሕ እዩ ኤርትራዊ ማሕበረሰብ ኣብ ወፃእ ሃገር ውን ከይተረፈ ባህልን ታሪኽን ናብ ወለዶ ንምስግጋር ሓያል ጻዕርን ዘይቋርጽ ስራሕን የካይዳሎም ሓደ ካብቲ ዝዓበይ መደብ ስራሕ ሙቓም ቤት ትምህርቲ ቋንቋ ባህልን ታሪኽን እዩ መደብ ዳይ ሓደ ልቢ ንሓንቲ ካብተን ኣብዚ መዳይዚ ኣብ ስራሕ ዘካይዳ ዘለዋ ቤት ትምህርቲ ኤርትራዊ ባህሊ ቋንቋን ታሪኽን ክደስስ እያ ንቤት ትምህርቲ ኣዳል عالم كلاني إسايت عبي تنكل كله زوريا ملو كبي كم عف سلام سمايات تزلي عالم كلاني إسايت عبي تنكل كله زوريا ملو كبي كم عف سلام سمايات تزلي انت موخيك ونسقا خايلة كندا خان عخان زقع قيرا ኣዳል ሕብረተሰብ ኤርትራ ነቲ በዓሎቕ ስንፍ ጎናጽነት ንምምላስ ንጎነጽ ብጎነጽ ምልስ ሰውራዊ ቃልሱ ዘበሰረሉን ፍላሚ ጢስ ተተኮሰሉ ታሪኹ እምባዩ ቤት ትምህርቲ ቋንቋን ባህልን ኣዳል ነዚ ታሪኻዊ ስም ሒዛ ንታሪኻዊ ስራሕ ተመስሪታ ብቕኑዕ ዕላማን ንጹራእን ብ3 መጋቢት 2012 ናብ ስራሕ ተበጊሳ ፍቕሪ ሃገርን ዝስምዖም ብሃገሮም ዝሕበኑ ዜጋታት ትምልምል ሃገራዊ መዝሙሮም እናዘመሩ ዝኸርዑ ተምሃሮ ኣብ ምኹስኳስ ትርከብ ቤት ትምህርቲ ኤርትራዊ ባህልን ቋንቋን ኣዳል ኣብ ዋሽንግተን ዲሲ ኣሜሪካ ትርከብ ንቆልዑ ብባህሎምን ታሪኾምን ንምህናጽ ዕላማ ብምግባር ብተመጉሶ ኣባላት መንእሰያት ህዝባዊ ግንባር ንዲሞክራስን ፍትሕን ኣህዱ ኢላ ስራሕ ጀሚራ ካብ ንኡስ ናብ ዓቢ ካብ ቀሊልን ናብ ደርማስ ክትበጽሕ ውን መርሓ ጎደና ሓንጺጻ ሳላ ካብ ዓመት ናብ ዓመት ሓያል ስራሕ ዝተኻየደ ኣብ ዝሓለፈ ዓመታት ዓብ ውጽኢት ተረኺብዋ ሎሚ እታ ቤት ትምህርቲ ዘፍረየቶምን ተምሃሮ ኣብነታውያን ኮይኖም ኣብ ነንበይኑ ዓውዲ ስራሕ ብትጋት ይነጥፍለው ሕጂ ኣዳል ቤት ትምህርቲ ብሓፈሻ መረዳእታ ክኾነና ኣብ ኤሌመንታሪ ስኩል ሚድል ስኩል ሃይ ስኩል ኢና ንፈልዮ ኣብ ኤሌመንታሪ ስኩል ብዙሕ ቆልዑ ስለ ዘለውና ኣብ ቀዳማይ ክሳብ ሻድሻይ ክፍሊ ከዓ ስለ ዝኾነ ኣብ ክልተ መቒልና ክልተ ክላስ ኢና ንገብሮ ሚድል ስኩል ሓደ ክላስ ሓደ ከዓ ሃይ ስኩል ኣባብ ኢና ንብሎ ቢካዝ እቶም ትምህርቲ ወዲኦም ወይ ዩኒቨርሲቲ ዘለዎ ቆልዑ ምስቲ ናይ ሃይ ስኩል ፀቢብና ስለ ንምህሮ ኣብኡ ከዓኒ ክልቲአን 2 ሰዓት ኢና ንምህር 1 ሰዓትን ርብዕን ወይ 1 ሰዓትን ፈረቓ እንትኾን ትግርኛ ቋንቋ ንምህር 15 ደቂቕ ናይ ዕረፍትን ናይ ስናክን ግዜ ኣለና ድሕሪኡ ከዓኒ ብዛዕባ ሂስትሪ ኤንድ ካልቸር ንምህር أجي تنك تساعدهم جمعنا أبكي elementary school قرب بتي مهارة فلينا بلو بتي تقرنيا history culture كله درجة بحنسة كنا أب تنك تساعد مستوى عموم بينا إنا نمهرو كلنا بيتمرتي أكل ككلاس رومان تبتم مهارة علونا هذا مهر كمهر كله تي تجرن تالو تقولوا
قاليهم نفعت وقانقوا خيلهم مزرعة كيلهم يمتوها قاليهم دي وحنتي في حاسوس لازمته ولا ميدل سكول الكاين سي كلهم حدا عام من ميدل سكول الله ما لا تكونا جيت خلتها من مهلا وقعني تي كلاس روم مقدمة نتام دخلوا بحنسا نتام دخلوا فلانينا أين نمهرهم مالتي نجيبهم قالنا نمهرهم هذا نكون قاعد بوتي رياض لساتف لنا نقارهم تبغى يدلوا نسخاندوي تموتي اي تموتي نسخاي تموتي نسخاندوي تموتي ቤት ትምህርቲ ኣዳል ካብ 20 ብዘይበዝሑ ተምሃሮ ስራሕ ጀሚራ እቲ ብዝሒ ኣብ ሓፂር እዋን ብዝተዓጻጸፈ ቁጽሪ ወሲኹ ምኽንያት ናይቲ ቁልጡፍ ዕብየት ንብግብሪ ማሕበረሰብ ክጸሉ ብምኽኣላይ ነይሮም ስለ ዝኾነ ኸ ኩላቶም ወለድ ስዒቦማ ደቆም ናብታ ቤት ትምህርቲ ክልእኩ ተደሪኾም በኣብነት ስራሕ ስድራ ቤት ተተባቢዖም ኣብ ጎንታ ቤት ትምህርቲ ኮይኖም ንምዕባለ ጽዒቶም ኤርትራውያን ብመንገዲ ቤት ትምህርቲ ቋንቋን ባህልን ምስ ታሪኾምን ሃገሮምን ንምልላይ ዓብ ስራሕ ተዓመም ከም ዘላ ተቐማጣይ ከባቢ ዋሽንግተን ዲሲ ኣቶ ቢንያም ሰሎሞን ይሕብር هو እቲ ብልጫታቱ ኣብዛ ዓዲ እቶም ደቅና ምስ ኣሜሪካውያን እንዳዓቢሉ ኣለዉ ነዚ ናይ ቤት ትምህርቲ መፅኦም ምስ ኣሕዋቶም ምስ ደቂ ዓዶም ክራኸቡ ከለዉ እሱ ሓደ ዓብዪ ብልጫ እዩ ዋላ ሓንቲ የተምሃሩን እቲ ምስ ኣሕዋቶምን ምስ ደቂ ዓዶምን ምርኻቦም ሓደ ዓብዪ ነገር ምስኡ ከዓኒ እቲ ቤት ትምህርቲ ኩሉ ሰዕ ባህሊ ይምህር ቋንቋ ይምህር ታሪክ ይምህር ስለ ዝኾነ ንሱ ከዓ ተማሂሮም ሕጂ ምፅሓፍን ምንባብን ይኽእሉ ተዛሪብካዮም ይሰምዑ እሳቶም እውን ይምልሱን ይዛረቡን እዮም ዋላ ከምቲ ድድለ ኣይሰጉም እምበር እቲ ደኣክል ከረዳድኦም ዝኽእል ሰብሲ ምስ ሰብሲ ምስ ወዲ ዓዶም ክኢሎም እዮም ይድብል ሕጂ እቲ ቤት ትምህርቲ እቲ ኣብ ውሽጦም ዓዲ ኣለኒ ቦታ ኣለኒ ካበይ መፅአ ኣበይ ትውልደ ኩሉ እሱ ይፈልጥዎ እዮም ምስ ዓባዮም ምስ ኣባሓጎኦም ዋላ ኣውሮፓ ስለ ዘለዎ ስድራ እቲ ቋንቋ ይሃለዎ እምበር ንሳቶም እውን ብትግርኛ ክዛረቡ ይኽእሉ ክትመላለሱ ክረድኡ ይኽእሉ ምዃኖም እውን ፅቡቅ ታሽኒና عالم كلاني إساي تعبي تنكل كله زوريا ملو كبي كم عف سلام سمايات تزمي عالم كلاني إساي تعبي تنكل كله زوريا ملو كبي كم عف سلام سمايات تزمي انت موخيك ونسقا خايله كندا خان عخان زقع جره ተምሃሮ ቋንቋ ባህሊ ስነ ጽሑፍ ሲቪክን ኣጽኒዖም ነተምሃሮ ብዝምስጥ ኣገባብ ዝወሃብ መደብ ምስ ተምሃሮ መምሃርን ተምሃሮ ብዛዕባ መንነቶምን ታሪኾምን ልዑል ተገዳስነት ክሕድሩን ነቲ ቤት ትምህርቲ ክፈትውዎ ተደሪኾም ኣዳል ኣብ ዝሓለፈ ዓመታት ተጨባጥን ረቂቕ ኣበርክቶ ክትገብር ምጽንሓ ኣብ ቤት ትምህርቲ ኣዳል ከም መምህር ኮይኑ ንነዊሕ ዓመታት ዝሰርሐን ኣብ ቨርጂንያ ዝቕመጥን ኣቶ ጴጥሮስ ዮሴፍ ይምስክር ሓያል ኮይኑ ምኽንያቱ ተማሃሮ ምህሮም ኣብ حبشاشاي شو عشرنا بدرس تمهارجة مستعد نقرأ لكوبس لزلو هذا تي challenge له كيف بتعامل فعالي لأننا خالي مستوى واحد حمد عمله بتعامل فعالي كل ثلاثة خالف تي عين الدرجة كفر اليوم بتعامل تقول تبرينيا نفعل هذا كابهم حشد وخالو كنا خالي تجمعوا هاجمر خالو مالتي هذي أب حدا كلاس كتمرون كل خبر تلي challenge كبر مهنياتو نتي أدفانس تكون كتمرون كل خا نتي كورت خدي نتي كأني كتمرون كل خا نتي فوق لهم خدي هذي نخرتي وندا بالكان
ማዕከል ነቲኦም ጎል ነትምክሮ ማለት እዩ ነቲኦም ኣድቫንስ ትኾነ ኸዓ ኮርት ላይ ቻሌንጅ ትገብሮ ነበር ብጣዕሚ ልባዕት እዩ ሃይ ኣዞም ተማሃሮኻ ወለዲ ኣብ ገዛ ስራሕና ኢሎም ምህሮም ዶ ወይ በዛ ኣጋጣሚ ወለድኻ እንታይ ክገብሩ ከም ዘለዎም እንታይ هو حجي نابنت كم زخبرت السنحكو أدفانس تقولون مش ساعتهم حجي تقومون أجازة وسام صدرهم بتقرنيا سلة الزارع حجي أكتر سي صدرات حكوزها كتمرهم كلها بتعمل صيتها وقبول مالتي حجي تناي صدرات بتعمل أدلاي أجازة بتقرنيا خسارة حجي مور كل جزء أجازة تزارع كلها سن كتعمل قلنا تمهارون معناته ኣብ ኮንደታ ኮፈት ክትኖረሉ ኩሉ ኻት ትግርኛ መርሑ ኩዞም ክእል ማለት እዩ ገሊኦም ግን ቶም መብዛሕትኦም ደይኮንስ ኮርት ለደይኩሉ ካለው ትግርኛ ከም ባሕድሽ ሃይሎም ድጅምሩ ማለት እዩ እጂ ንዓታቶም እቲ ኣብ ገዛ ስድኦም ርዳእ ከትግርኛ ከምደይግብሮም ዘሎ እሞ በዛ ኣጋጣሚ ቶም ስድራ ብዝተኻለካ መጠን ኣብቲ ገዛ ብትግርኛ ክዛረቡ ናይ ደቋንቋ ስኒ ብጣዕሚ ኣድላይ ስለ ዝኾነ ብናይ ደቋንቋ ክትዛረብ ከለካ ገዛኻ ይጠቕመካ ማለት እዩ ወይዘሮ ቤተልሔም ዮሐንስ ኣብ ዝሓለፈ ዓመታት ንተማሃሮ ማእከላይ ደረጃ ክትምር ዝጸንሐት ቅድስቲ ዜጋ እያ ወፍሪ ኣውላድ ወፍሪ ኣብ መጻእ ምዃኑ እተኣምን ወይዘሮ መስርሕ ምምሃርን ምስትምሃርን ቀሊል ስራሕ ዘይምዃኑ ትጠቅስ ነቲ ብድሆን ምፍታሕ ሓያል ጻዕሪ ከም ዘካየዱን እቶም ተማሃሮ ልዑል ድልየትን ስለ ዘለዎም ነቲ ከቢድ ብድሆ ከም ዝቐለለሎም ትምስክር ወነዚ ንኽንገብር ከዓኒ እቶም ቆልዑ ምስ ንዓኣቶም ዝመስሉ መሳቶም እንዳረኣዩ ክመሃሩ ከለዉ ዝያዳ ስለ ዝተባብዑ ዋላ ኣብ ገዛ እኳ ሓደ ነገራት ንፍትን እንተኾና ምስ መሳቶም ክሪኡ ከለዉ ከምኦም መዘንኦም ምስኣቶም ብዝያዳ ነቲ ትምህርቲ ተገዲሶም ክሕዝዎ ስለ ዝኽእሉ ከምኡ ናብዚ መፂና ምስ ረኣኹ እቲ ትምህርትኻ ኣዝየ ፈትየዮ ደቅና ምስ ከምኦም ዝኣመሰሉ ኤርትራውያን ቆልዑ ክትሓዋወሱ ክትፃወቱ ዝያዳ እቲ መንነቶም ከዓ ፅቡቅ ገይሮም ባህሎምን ከስተማቕሩ ስለ ዝረኣኹ ምስ መምሃራን ከዓ ይተሓጋገዝ ኣለኹ ማለት እዩ ዝኾነ ንእሽተይ ዓቕሊ ከበርክት ኣለኒ ኢለ ስለ ዝሓሰብኩ ኣብዚ ምስ ኣዝዮም ንጥፋትን ንፍዓትን መምሃራን ከዓ ይተሓጋገዝ ማለት እዩ ካልእ ክብሎ ዝደሊ ነቶም ኣብ ደገ ተወሊዶም ዝዓበየ ቆልዑት ንሕና ከም ወለዲ እቲ ዝዓበየ ከነውርሶም ንኽእል ባህሎምን መንነቶምን ክፈልጡ ምግባር እዩ ነዚ ከዓ ብቋንቋኦም ክመሃርዎ ስለ ዘለዎም ኣብኡ ከም ዓቕምና ንፅዕር ማለት እዩ እሶም እንታይ ተማሂርና ነርና እንታይ ተማሂርና መን ኣሎ ዝዝክሮ ዝሓለፈ ሰሙን እንታይ ተማሂርና ዮታብ ብዛዕባ ናይ ኤርትራ እንታይ ተማሂርና ነርና ዮታብ ዞባታት ዝሓለፈ ብዛዕባ ዞባታት ተማሂርና ነርና ኣብ ወፃኢ ሃገር ዝተወልዱ ቆልዑ ናይቲ ዝነብሩሉ ሃገር ባህሊ ክወርሱ ንከባቢኦም ክመስሉ ናይ ግድን እዩ ቆልዓ ቅድም ኣብ ቤቱ ብድሕሪኡ ኣብ ቤት ትምህርቱ ይዘነጽ ንዊሕ ሰዓታት ቤት ትምህርቲ ዘሕልፍ ተማሃራይ ኣብ ጽልዋ ክህልዎ ናይ ግድን እዩ ብዕድሚኦም ደረጃ ትምህርቶምን ብክልተ እብረ ተኸፋፊሎም ዝመሃሩ ተማሃሮ ናብ ሓደ ደረጃ ከተብጽሖምን ብክብርታት ሕብረተሰብ ከተሃንጾምን ቀሊል ዘይኮነ ብድሆ ክህልዎ ከም ዝኽእል ሓንቲ ካብቶም ኣብ ቤት ትምህርቲ ኣዳል ብመምህርና ትሕግዝ ዘላ ቅድስቲ ዜጋ መምህር ቤተልሔም ዮሐንስ ትሕብር መጀመርያ ኣብዚ ሓንቲ ክጠቕሳ ዝደሊ ነገር ብዙሓት ካብቶም ወለዲ ኣብዚ ለቆም ዘምጡ ዘለዉ ኣብዚ ተወሊዶም ዝዓበዩ እቲ ናይ ቋንቋ ኣገዳስነት ካብቶም ካብ ኣዲስ መጠና ንላዕሊ ተረዲቦም ኣጋጣሚ ዝኸመስሎም ንፈቱ ኣብዚ ተወሊዶም ዝዓበዩ ቆልዑ ቋንቋ እንተኣ ዘይፈሊጦም እቲ ናቶም ምስቲ መንነቶም ባህሎም ታሪኮም ፅቡቅ ጌሮም ንክወሃሃዱ ከፀግሞም ስለ ዝኽእል ወለድስስ ናብ ስክሰዱ ደቆም ይዘበብሎም ማለት እዩ ብዙሕ ህዝቢ እንዲጠቕመጥ ኣብዚ ካብቲ ዘሎ ህዝቢ ከዓ ይትርአን እናቶም ቆልዑ እቲ በዛ ኣጋጣሚ ሲ ናይ ግድን ኣድላይነቱ እቲ
ኣድላይነትና ቋንቋ ብፍላይ ቋንቋ I think መድረክና ንርድኦ ንኾን ኢና ግን ብፍላይ እቶም ኣብ ደቂ ተወሊዶም ዝዓበዩ እቲ sense of identity ዝህቦም እሱ እዩ ኣብ ቤት ትምህርቲ ኮይኖም ብዙሕ ፀገማት ዘጋጥሞም ብዙሕ ናይ ሜንታል ሄልዝ ኢሹስ ብዙሕ ነገር ንርኢ ኢና ዝዓዲ እቶም ኣብዚ ተዛማሪቶም ኣብዚ ድመሃሩ ታሪኮም ባህሎም ቋንቋኦም ዝፈልጡ እቲ ናቶም ኮንፊደንስ ሌቨልን ካልእ ነገራትን ድሓሸ ኮይኑ ኢኻ ትሪድ በዝሒ ግዜ እሞኒ እቶም ወለዲ ንዝተረዲኦም ንደቆም زيادة التفاضل زيادة غاني أبجزاي تكسيت برسبو أبجزا جميرو لما تابع تقول كان خسرتهم يلعبوا مالتي. By now كلهم تفضلوا لكم زي. كلام. أوكي. كل أنت زوجتك نقرن تفضلوا. كلهم يوسف. زوبا دبو واوي كاباري. زوبا سمناوي كاباري. زوبا ماكل. زوبا غشبركا. زوبا عنسبا. ቤት ትምህርቲ ኣዳል ከም መትከል ተማሃሮ ብቋንቋ ኣደ ወይ ብኤርትራውያን ቋንቋታት ምምሃር እዩ ዛጊት ብክልተ ቋንቋታት ዓረብን ትግርኛን ተበጊስሎም ብዝያዳ ኣብ ኤርትራዊ መንነት ብቋንቋታት ታሪኽ ባህልን ስነ ጥበብን ዘተኮረ ክኸውን ዘይቋርጽ ስራሕ ከም ዝሓተሙን ይኣምኑ ብቋንቋ ኣደ ምምሃር ዝብል ተበጉሰውን ኣብ ቤት ትምህርቲ ኣዳል ተግባራዊ ኮይኑሎም መምህር ያዕቆብ ቋንቋ ትግርኛ ይዝምህር ብጣዕሚ ንፈትዎ ምክንያቱ ኣብዚ ክመፅእ ከለዉ መዝናብ ዝደለዉ ህፃናት መሓዙት ኮይኖም ምዕብቲ ኮይኖም ይናፍቅዎን ኣብዚ ክመፅኡ ንሳምንት ይፅብፅብዋ እዮም ቤት ትምህርቲ ኣዳል ከይና እናበሉ እቲ ዝግበር ሃገራዊ መዝሙር ብዛዕባ ታሪክ ዓዶም ብዛዕባ ናይ ዓዶም ታሪክን ስንምህሮም ብጣዕሚ ብናፍቆት እዮም ንሪኦ ዝመፁ እቲ ቤት ትምህርቲ ኣዳል ከመይ ኣሎ እቲ ዘድሊ ነዞም ቆልዑ የዳሉ ዶ ትብል ወይ ክምላእ ኣለዎ ትብሎ ነገር እንታይ ኣሎ ቤት ትምህርቲ ኣዳል ብዙሕ ነገር ዝወደድ ኣለዎ ሕጂ ንኣብነት ቋንቋ ትግርኛ ጣይሓን ንህደልና ካልኦት መምሃራት እትህልውና እውን ብካልኦት ቋንቋታት ናይ ኤርትራ ጌርና ክንምክሮም ምኻልና ትግረ ዓፋር ዓረብ ካልኦት እውን በዛ ኣጋጣሚ እውን ካልኦት መምሃራን ዘለዋ ኣብዚ ከባቢ ዋሽንግተን ዲሲ ኤርያ ተቐመጡ ካልኦት ቋንቋታት ንያደ ንኽብሉ ተሓጓዝና ካልእ እውን ካብዚ ዘለዎ ላዕሊ ክነዕብዮ እዚ ቤት ትምህርቲ ምክንያቱ ብጣዕሚ ኣገዳስነት ዘለዎ ደቅና ምስ ዓዶም ምትእስሳር ዘለዎም ቋንቋ ፈሊጦም ንዓዶም ክኸልኸሉ ስለይሽግሩ ብዙሕ ኣገዳስነት ኣሎ ኣይተሞቴ ንስኻ ኣይተሞቴ ንስኻ እንዶ ኣይተሞቴ ኣይተሞቴ ንስኻ ኣይተሞቴ ንስኻ እንዶ ኣይተሞቴ ኤርትራውያን ማሕበረሰብ ሰሜን ኣሜሪካ ብክብርታት ሕብረተሰብ ኤርትራ ካህንጽ ይጽዕት ኣብ ቤት ትምህርቲ ዝተፈላለየ ዛንታታት ስነ-ቃል ደርፍታትን መዛሙሩን የጽንዑ ኣብ ቤት ትምህርቲ ይመሃሩ እዚ ቤት ትምህርቲ ብዙሕ ረባሕታት ክህልዎን ኣይግድን እዩ ሓደ ካብቶም ድሒሮም ናብ ቤት ትምህርቲ ኣዳል ዝተጸምበሩ መምሃራን ዮናስ ንጉሰ መልከ ይሕብር ኣብቲ ዝምሮ ዘለኹ ካብ ሃይስኩል ኣባል ቤተክርስታይ ግን ዝተፈላለዩ ዓይነት ተምሃሮ እዮም ዝኻ ድሌት ዘለዎም ተገዳስነት ዘለዎም ትምህርቲ ገለ ፍልጠት ሒዞም ዝመፁን ቶታል ዘይፈልጡ ሕጂ ትግድቦ ንዓና ዝኾነና ነዚኦም ሰለስቲኦም ኣብ ሓደ ክላስ ክትምህሮም እንከለኻ ዘጋጥም ብድሆ እዩ ካልእ ከዓ ማለት ፊደላት ዘይፈልጡ መፅኻ ሞ እሱ ትሽግርና ዝኸውን ዘሎ ኣብ ገለገለ ከዓ ናይ ወለዲ ኣብ ገዝኦም ዘይምድጋፍ ብዓይነቱ ዝመስል ክስታይ ማለት እዩ ማለት ሆምወርክ ድዎ ይኾን ይኹን ሂድካዮም ከይዶም ክስታይ ክገብሮ ዘይክእሉ ከይረኣዩስ ምለሱኻ ኣብሶም ሓንሳእ ስለ ዝኾነት እሱ ቁርተ ይሽግራት እቲ ዓብ ብድሆ ሰንበት መፅኦም ነምህሮም ኢና ግን ገዛ ምስ ከዱ ምስ ናብራ ምስ ህይወት ፕራክቲስ ብዙሕ ሳይገብሩ ሕጂ ምስ መፁ እንታይ እዩ ቋንቋ እንታይ እዩ ሽም ገለ ክንብሎም ከለና ሕፍረት ኣሎ ኮንፊደንስ ብዙሕ ይስእኑ ሶሳያት ያ ብድሆ ክንቀይራ ክንቃልሳ ዘለና ሓደ ዶ ክንድሽ
دنه برهان قد مدنه لخا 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 ወይዘሮ ፍሮወይኒ ወልደ ማርያም ኃይለ ኣደ 4 ቆልዓ ደቃ ኣብ ቤት ትምህርቲ ኣዳል ተማሂሮም ድሮ ሓደ ወዳ ናብ ኮሌጅ ኣትይሎ ቤት ትምህርቲ ኣዳልን መምሃራንን ዓብ ስራሕ ይዓሙ ከም ዘለዉ ብምጥቃስ ደቆም ባህሎምን ልምዶምን ሒዞም ከዓብዩ ጥራይ ዘይኮነ ጽዑቕ ናይ መጽናዕትን ዕዮ ገዛን ስለ ዝፍጠረሎም ሓያላት ተምሃሮ ኮይኖም ክወፁ ከም ዝኽእሉ እያ ትምስክር እቲ ዝገን ዓብ ስራሕ ዓብ ግደለዎ ትምህርቲ ኣዳል ስኩል ትገብሮ ዘላ ኣብነ ብዙሓት ማለት ዘላ እቲ ናይ ባህሊ እቲ ናይ ካልቸር ብምታት ንሕና ዘይንምክሮም ዕድል ይብልናን ወላ ዓቕሚ የድልወና ንኸውን እሱ ፅቡቅ ትገብራላ ግን መብዛሕትኡ እታ ጉድለት ንሕና ነውድላ ዘለና እታ ቋንቋ እታ ዘለና ንዓቶም ዘይመሃርና እዮም መዘንቆር ማለት ኣብ ኤሌመንታሪ ስኩል ሚድል ስኩል ክኾን ከሎ እቲ ወላዲ ሒዝዎም ምፅኡት ከድለኩም ንዕናይ ተባሂሎም እዮም ድመፁ ዋላ ደስ ዘይበሎም ወላዲ ሒዝዎም ስለዝመፁ ዋላ ተገዲዶም መፁ ኣብ ሃይ ስኩል ክኸውን ከሎ ግን ከተገድዶም ቁርባ ፀጋሚ እዩ ሕጂ ቶም መብዛሕትኦም ዝመፁ ኣብቲ ክላስ ባዕሎም ሓሊፉና እዩ ኣይተምሃርናን ወይ ከዓ ክመሃሩ ፀኒሖም እዚ ቤት ትምህርቲ ተቐፀሉ እዮም ዘለዉ ሕጂ ተገዲሶም ባዕሎም ስለ ዝመፁ ገሊኦም ኮኒ ኣብቲ ሃይ ስኩል ግዜ ድበፅሑሲ ምዝዋር ይኽእሉ እዮም ዘዊሮም መኪናኦም ሒዞም እዮም ዝመፁ ካለዩ መፅኦም ከዓ ድሕር ፅቡቅ ምምሃር ሪኢኻዮም እሞ ቻለንጅ ጌርካዮም ይመሃሩካ ይደልይዎ እዮም ክመሃሩ ደልዮም ክፈልጥዎ ቋንቋ ይደልዮም ይግደሱ ኢሎም ሕጂ ከምኡ እንድሕር ኮይኑ ከዓ ፅቡቅ እዮም ሒዞም ዝኸዱ ኣብ ሃይ ስኩል ናይ ምምሃርን ናይ ምፅናዕን ክእለት ጥርዮም ስለ ዝመፁ ዘለዉ ተገዳስነት ምስኡ ከዓ ስለ ዘርእዩ ዘለዉ እቶም ሃይ ስኩል ዘለዉ ኣነ ብዝዘራእክዎም ፅቡቅ ቅልጥፍ ኢሎም ይመሃርዎት ዋላ ሕጂ ምንባብ ምፅሓፍ ክትምህሮም ከለካ ቀልጢፎም ተገዳስነት ስለ ዘሎ ቀልጢፎም ይመሃርዎ ቀልጢፎም ከዓ እቲ ቋንቋ ይመልክዎ የድል ዝተወደበ ባህላዊ ዕዮ መፍትሕ ዓወት ምዃኑ ዝፍለጥ ውዳበ ሓይሊም ኣብ ቤት ትምህርቲ ኣዳል ብዘይካቲ ብቐለም ዝወርስዎ ፍልጠት ብተግባር ዝመሃርዎ ሓቅታት ህይወት እቲ ካልእ ዓወት እዩ ኣብዚ ቤት ትምህርቲ ዝተፈላለየ መደባት ይውደብ ምስ ኤርትራዊ ሕብረተሰብ ዘላልዩ ትሕዝቶ ይሰነዳ ቆልዓ ብንእሱ ቆርበት ብርሕሱ ዝባል ሕጂ እዚኦም ከዓ ቆልዑት ስለ ዝረኽብዎም ዘለኹም ንዓኹም ዝይቐለልኩም ማለት እዩ ካብቶም ዕብይ ምስ በሉ ምስ መፁ ትምህርቲ ዘጓንፎ እቲ ትምህርትታት ኣመሃራ ሕጂ ኣብዚ ንስኻትኩም ጥራይ ዘይኮንኩስ ናይ ግድን ወለዲ ተሳትፎኦም ኣገዳሲ እንዲ ወለዲት እንዳሃገብሩሎም ንሶም ዝበዝሐ ግዜ ከዓ ስለ ዘጥፍኡ በዚ ኣጋጣሚ ተረኪቦም ብጣዕሚ ኣገዳሲ ሕቶ እዩ ምክንያቱ ንሕና ኣብ ሰሙን ሓንቲ ግዜ ንረኽቦ ኣብዚ ሳውን 2 ሰዓት ጥራሕ ኣብዚ ንረኽቦ ወለዲ ኣብ ገዛ ክኸዱ ከለዉ ግን ሆምወርኮም ኣይከታተልዎም እዮም ብቋንቋ ትግርኛ ገይሮም ኣብ ገዝኦም ኣይዛረቦም እዮም ሆምወርኮም ንክሰርሑ ብግቡእ ክከታተልዎም ኣለዎም ካብዚኣ ዝረኽብዋ እቲ ቀንዲ ኣብ ገዛ ዝረኽቦ እቲ ዝበዝሐ እሞ ወለዲ በዛ ኣጋጣሚ ኩላትኩም ኣብ ገዛ ብትግርኛ ክትዛረቦም ኢሎም እዚኦም ቁርባት ካብዚ ከባቢ ብዙሕ ህዝቢ ዘለና ኣብ ዋሽንተን ኤርያ ውሕዳት ክልኦትዮም ዘለዉ ካብ ዘሎን ላዕሊ እያ ንሕና ካልኦት ወለዲ እውን ድምፅዎም ህፃናት ንኸምፅዎም በዚ ኣጋጣሚ ንፅውዕ ኣበይ እንጂ መጀመርያ ምንታይ ንገብር እንጀምር ሲ እስኪ ወፅእ ኣለናትካ سي اونلي كل خاتكم اوكي كل خاتكم حجي سي كما اقول تعال اوكي هذا اللي جامو حجينا قويلة قويلة خلينا نقبلنا حجي ثاني نتحتي نلعلي نتحتي نلعلي زين دقاق ما ملتين عرفت
هجي سكيم من رأينا زي السكيم 5 4 3 okay 1 2 3 well nice okay بحنصب حجي okay 3 2 1 4 5 4 3 زين كندغاغمو هنا مالتي اوكي اسكي اري الموس خم يجمر يا خمتا دغبنا ጥበብ ንህይወት ምቁር ንምንባር ድማ ምቹእ ይዝቕይሮም ሓደ ካብቲ ንባህሊ ኣጥቢቑ ሓያል ዝፈጥሮ ባእታ ስነ ጥበብ እዩ ሙዚቃ እውን ንቕሓተ ኣእምሮ ክብዘብል መንፈስካ ክሕድስ ዝኽእል ብቕዓት ይውንን ሙዚቃ ኣብ ትምህርቲ ብዙሕ ረብሓታት ይዝህብ ሓንጎል ይሕድስ ኣእምሮ ይስሕል ናይ ምዝካር ዓቕሚ ይዕቢ የዛኒ ናይ ምስትውዓል ዓቕሚ የስፍሕ ፍልጠት ብጥበብ ከቕስም ይኽእል ኣዳል ትምህርቲ ሙዚቃን መሳርሒ ሙዚቃን ትምህርያ ብህቡብን ገዲምን ሙዚቀኛ ኣሮን ክብራብ ኣብ ቤት ትምህርቲ ኣዳል ሙዚቃ ይምህር ኣሮን ካብቶም ንፉዓትን ሕቡባትን ሙዚቀኛ ናይ ሃገርና እዩ ኣብዚ ከዓ ብቫለንቲር ክራር ይምህረልና ምስቲ ናይ ኣዳል ቤት ትምህርቲ ድኸይድ ቤት ትምህርቲ ምስኡ ከዓኒ ናይ ክራርን ባህሊ ናይ ዓድናን ተወፊዩ ድምህረልና ደሎ እዩ ብዛዕባ ከዓ ቁርብ ሓደ ነገር ክብለና እዩ ማለት እዩ ሽመይ ከም ትፈልጡኒ ኣሮን ክብራብ ይበሃል ማለት እዩ ስለዚ ኣብዚ ቤት ትምህርቲ ኣዳል ከም መምህር ናይ ሙዚቃ ኮይነ ብወለንታይ የገልግል ማለት እዩ እቶም ሓደ ክራር ዝመሃሩ እዮም ማለት እዩ እዚ ካልኣይ ወርሕና ኮይና ንኸብ ጅምሮ ማለት እዩ መጀመርያ ናይ ሕጂ ንዓበየ ከይድ ከዓ ተስፋ ኣለኒ ስለዚ ካብቲ ሓደ ትምኒተይ እቲ ኣነ ዝፈልጦ ናብ ካልእ ከመሓላልፎ ናብዞም ደቅና ከንመሓላልፎ ስለ ዘለና እቲ ባህሊ ንኸይጠፍእ ኣብዚኣ ኣዳል ስኩል ኮይነ እምህር ኣለኹ ማለት እዩ ካልኣይ ጉጅለ እውን ኣለዉ እሶም ከዓኒ ክሳብ 11 ኮኑ ሙዚቀኛታት ካብ ቫዮሊን ሳክስፎን ትራምፔት ፒያኖ ከምኡውን ሳዕስዒት ዘዳልዎም ቆልዑ ኣለዉ እሶም ከዓ ጉጅለ ባህልና ይበሃሉ ማለት እዩ ስለዚ ብከምዚ ነጥፍ ሰማይ ነጓጉሉ ሳለሰ መሬት ተለእሲሉ ሳለዛ ደሃይ ተሰሚዑ ሳለብንሰ ፀሓይ አልኦ ኺላ ሳለ ሓይልኻ ኣምባሳደር ኢለ ሰምያካ ታወዲ ኣምባሳደር ኢለ ነጊረና ዓዲ ኣምባሳደር እምነት ስኻ ኤርትራዊ ኣብ ዝሃለው ሃልዩ ሃሙን ቀልቡን ምስ ሃገሩ እዩ
ኣብ ውዕይን ዝሕሉን ኩነታት ንሃገሩ ኣለኹልኪ ይብላ ናብ ዝኸደ ኸይዱ ኣምባሳደር ሃገሩ ይኸውን ቃሉ ኣብ መትከሉ ኣጽኒዑ ይምክትን ብዓቕሙ የበርክትን ካብኡ ሓሊፉ ድማ ብኩነታት ሃገሩ ይህን ምሂን ዝበሃለሉን ባህላዊ ስንቂ ንተካእ ወለዶ ዝውርሰሉን ባይታ ይፈጥር ጽቡቕ ገስጋስ ቤት ትምህርቲ ኣዳል እወታት ጽልዋ ዝፈጥር እዩ ካልኦት እውን ኣሰራ ክስዕባ ምሕፅንታ ዘድልዮ ኣይኮነን መወዳእታ ነዞም ደቆም ደይልኩ ናብዚ ብኸመይ ክረኽቡም ክእሉ ዌብሳይት እኳ ንገብር ኣለና እንዲና ኣዳል ስኩል ዳልኦር ቆርባይ ወዳእናያን ኣለና ግን ኣብዚ ቤት ፅሕፈት ሓበሬታ መፅኦም ክረኽቡ ክእሉ እዮም እቲ ናይ ኢሲሲ ቤት ፅሕፈት መፅኦም ክረኽቡ ክእሉ እዮም ኣብ ድኾነ ናይ ሃገራዊ በዓላት ክህሉ ከሎ እውን ብዛዕባኡ ሓበሬታ ንህብ ኢና ናይ እቶም መምሃራን እውን ተወኪሶም ሓበሬታ ክረኽቡ ክእሉ እዮም